ካብ ትምኒት ጉብዝና ህደም፣ ምስቶም ብንጹህ ልቢ ንእግዚኣብሔር ዝጽውዕዎ ኸኣ ኣስኣሰር ጽድቅን እምነትን ፍቕርን ሰላምን ስዓብ እናበለ የጠንቅቖ። 2 ጢሞቴዎስ 2:22፣ ሓድሽ ትርጉም። ሃዋርያ ጴጥሮስ እውን ካብቲ ምስ ነፍሲ ዝዋጋእ ስጋዊ ትምኒት ርሓቑ ይብል። 1 ጴጥሮስ 2:11። ትምኒት ጉብዝና ኣብ እዋን ጉብዝና ኣብ ኣንስታይ ወይስ ተባዕታይ ናይ ሓደ መንእሰይ ዝረኣዩ ሕማቓት ባህርያት እዮም። እዞም ክፉኣት ትምኒት ስጋ እዚኣቶም ኩሉ ግዜ ምስቲ ውሽጣዊ መንፈሳዊ ኣካላትና ዝዋግኡ፣ ካብ ኣምላኽ እውን ከርሕቑና ዝፈታተኑና ዝተፈላለዩ ናይ ሰይጣን መሳርሒታት እዮም። ምእንቲ እዚ እዩ ቃል ኣምላኽ ብዙሕ ግዜ ህደም፣ ርሓቕ፣ እበ፣ ቀንጥጥ፣ ማለት ነቲ ኣረጊት ሰብ ምስ ግብሩ፣ ቅተል፣ ማለት ነቲ ኣብ ምድሪ ዘሎ ኣካላትካ፣ እዚ ኸኣ ምንዝር፣ ርኽሰት፣ ፍትወት ስጋ፣ ክፉእ ትምኒት፣ ስስዐ፣ እዚ ድማ ኣምልኾ ጣኦት እዩ እናበለ ዘጠንቅቐና። ኤፌሶን 4:22፣ ቆሎሴ 3:5። ካብቲ ወትሩ ክንሃድመሉ፣ ከነርሕቖ፣ ክንኣብዮ ወይ ክንቅንጥጦ ወይስ ክንዋግኦ ዘለና ዝተፈላለየ ክፉእ ትምኒታት፣ ሓደ ሓደ ኸኣ እዚ ዝስዕብን ከምኡ ዝኣመሰለ ካልእን እዩ። ዝሙት። እዚ ክፉእ ትምኒት እዚ ምስታ ናይ ዝሙት መጻምድትኻ ሓደ ገይሩ፣ ብሓቂ ኣካል ክርስቶስ እንተኾንካ፣ ነቲ ኣካል ክርስቶስ ኣካል ኣመንዝራ ገይሩ ዘርክስ፣ እቲ ብኣምላኽ ኣዝዩ ዝተፈንፈነ ሓጢኣት እዩ። እዚ ሓጢኣት እዚ እንኳይዶ ብኣካል ክትገብሮስ፣ ብኣእምሮና ወይስ ብዒንትና ጥራይ እኳ ክንሓስቦን ክንብህጎን ዘይግብኣና፣ ካብ ኩሉ ክፉእ ትምኒታት እቲ ዝኸፍአ እዩ። ጐይታና የሱስ ክርስቶስ ብዛዕባ እዚ ሓጢኣት እዚ፣ ነቶም ቀዳሞት ኣይትዘሙ ከም እተባህለ ሰሚዕኹም ኣለኹም። ኣነ ግና ንሰበይቲ ክብህጋ ዝጥምታ ኩሉ ብልቡ ፈጺሙ ኣብኣ ዘመወ እብለኩም ኣለኹ እናበለ ኣትሪሩ የጠንቅቐና። ማቴዎስ 5:27፣ 28። ስለዚ ነዚ ሓጢኣት እዚ ከምቲ ዳዊት ጠኒኑ ኣትዩ ረዚን ዋጋ ዝኸፈለሉ ባዕልና ክንኣትዎ ዘይኮነስ፣ ከምቲ ዮሴፍ ብዙሕ ሓሳረ መከራ እኳ እንተጸገበሉ፣ ደሓርሲ ናብ ክብሪ ተሰጋጊሩሉ እዩ እሞ፣ ንሕና እውን ከምኡ እግርና መሊእና ክንሃድመሉ፣ ቅድስናና እውን ክንዕቅበሉ ይግብኣና። 2 ሳሙኤል ምዕራፍ 11ን ምዕራፍ 18ን፣ ዘፍጥረት 39፣ 41። ርእስኻ ምፍታው። እዚ ኸኣ እቲ ንኣኻ ዝሕሸካ ወይስ ዝጥዕመካ ምቕዳም ወይስ ምጥማት እምበር፣ ንብጻየይ ዘይምባል እምብዛ ፈታው ርእስኻ ምዃን እዩ። ቃል ኣምላኽ ግና፣ ሓንቲ እኳ ንርእሰይ ይጥዓመኒ ብምባል ወይስ ንውዳሴ ከንቱ ኣይትግበሩ። ብትሕትና ግና እቲ ሓደ ነቲ ሓደ ካብ ርእሱ ኣብሊጹ ይርኣዮ። ነፍሲ ወከፍ ንብጻዩ ድማ እምበር፣ ነፍሲ ወከፍ ንርእሱ ዝሕሾ ኣይጠምት ይብል። ፊልጲ 2:3፣ 4። ስለዚ ካብ ርእስና ምፍታው ሃዲምና፣ ኣስኣሰር ንብጻይና ዝሓይሽ ክንስዕብ ይግብኣና። ትዕቢት። እዚ ኸኣ እቲ ንሰይጣን ካብ ሰማይ ናብ ምድሪ፣ ንሰብ ከኣ ካብ ገነት ኤደን ዘባረሮ እቲ ቀንዲ ምንጪ ናይ ሓጢኣት እዩ። ብትዕቢት ተነፊሕኻ፣ ኣነ ከምዚ እየ፣ ኣነ ከምዚ ኣለኒ፣ ኩሉ ሳዕ ኣነ፣ ኣነ፣ ኣነ እናበልካ ገዛእ ርእስኻ ተተዓባብየሉ ኣዝዩ ዝኸፍአን ናብ ውርደት ዝመርሕን ሱር ኩሉ ሓጢኣት እዩ። እቲ ኣምላኽ ብልግሲ ዝሃበና ሃብቲ ኮነ ፍልጠት፣ መልክዕ ወይስ ሰናይ ዝኾነ መንፈሳዊ ኣገልግሎት፣ ብኡ መጠን ትሕት ኢልና ነቲ ወሃቢ ኩሉ ሰናይ ዝኾነ ኣምላኽ ከነመስግኖ እምበር፣ ብትዕቢት ተወጢርና ሰናይና ከነጥፍእ ኣይግባእን። ቃል ኣምላኽ፣ ኣምላኽ ንዕቡያት ይጻረሮ፣ ንትሑታት ግና ጸጋ ይህቦም ይብል። ያዕቆብ 4:6። ስለዚ ካብ ትዕቢት ሃዲምና ኣስኣሰር ትሕትና ክንስዕብ ይግብኣና። ጸርፊ። ከም መጠን መንእሰያት ብዙሕ እዋን ብሕማቕ ዝትንክፈና ሰብ ወይስ ዘሕርቐና ኩነታት እንተ ኣጋጢሙና ንጸርፊ ኢና ንህወኽ። ከም መጠን መንፈሳውያን መንእሰያት ግና ውሉድ ኣምላኽ ስለ ዝኾንና ካብዚ ንሰብ ዝጎድእ፣ ንኣምላኽ ከኣ ዘጉሂ፣ እረ ክሳዕ ፍርዲ እውን ዘስዕብ ካብ መልሓስና ዝወጽእ ጸርፊ ክንጥንቀቕ ይግብኣና። ቃል ኣምላኽ እውን ብዘሎ መሪርን ነድርን ኩራን ታዕታዕን ጸርፍን ምስ ኩሉ ክፍኣት ዘበለ ካባኻትኩም ይርሓቕ ይብል። ኤፌሶን 4:31። ስለዚ ልሳንና ክንቆጻጸር፣ ካብ ኣፍና እውን ቃል ጸርፊ ከይወጽእ ዕለት ዕለት ክንጥንቀቕ፣ ኮታስ ዘረባና ብጨው እተቐመመ ኩሉ ሳዕ ብጸጋ ጥራይ ይኹን። ቆሎሴ 4:6። ንወለድኻ ዘይምእዛዝ። እዚ ኸኣ ኣንጻር ሕጊ ኣምላኽ ዝኾነ ክፉእ ትምኒት እዩ። ኣምላኽ ንወለድና ከነኽብር ኣዚዙና እዩ። ኣብቲ እግዚኣብሔር ኣምላኽካ ዝህበካ ምድሪ ዕድሜኻ ምእንቲ ክነውሕሲ ኣቦኻን ኣዴኻን ኣኽብር። ዘጸኣት 20:12። ጳውሎስ እውን ሓደ እኳ ነቶም ናቱ፣ ምናዳ ግና ንስድራ ቤቱ ዘይሓሊ እንተሎ፣ እምነት ዝኸሓደ ካብቲ ዘይኣምን እውን ዝገደደ እዩ ይብል። 1 ጢሞቴዎስ 5:8። ስለዚ ውሉድና ብዝግባእ ንኣና እውን ምእንቲ ክእዘዙናስ፣ ንሕና እውን ሎሚ ንወለድና ነፍቅሮምን ነኽብሮምን። ርኽሰት። እዚ ትምኒት እዚ ኸኣ ርኹስ ዘበለ ነገራት ምስማዕ ወይ ምዝራብ ወይስ ምጥማት ዘመልክት ንቕድስናና ዝፈታተን ሓጢኣት እዩ። ስለዚ ርኹስ ዘበለ ነገራት ካብ ምዝራብ ኮነ ምስማዕ ወይስ ምጥማትን ምሕሳብን ሃዲምና ብንጹሕ ልብን ሓሳባትን ሕሊናን ምስ ኣምላኽ ክንመላለስ ይግብኣና። ጸሓፊ እብራውያን ሓደ እኳ ካብ ጸጋ ኣምላኽ ከይጎድል ንብዙሓት ዘርክስ ገለ መሪር ሱር በቒሉ ከየጨንቐኩም ተጠንቀቑ። ከምቲ ንሓደ ብልዒ ብኹርንኡ ዝሸጠ ኤሳው ሓደ እኳ ኣመንዝራ ወይስ ርኹስ ከይከውን ተጠንቀቑ። ንሱ እውን ጸኒሑ እኳ በረኸት ክወርስ እንተደለየ ብንብዓት እናደለያ ክነሱስ ንንስሓ ስፍራ ኣይረኸበን እሞ ከም እተደርበየ ትፈልጡ ኢኹም እናበለ የጠንቅቐና። እብራውያን 12 ካብ 15 ክሳብ 17። ዕብዳን። እዚ ትምኒት እዚ እውን እቲ ኣብ እዋን ጉብዝና ኣብ መንእሰይ ዝስልጥን ክፉእ ትምኒት እዩ። እዚ ኸኣ ድሌትካ ወይ ባህ ከም ዝበለካ ምዃን ወይስ ልጓም ከም ዘይብሉ ፈረስ ናብ ዝደለኻዮ ምፍናን እዩ። ንሕና ግና ከምቲ እቲ ጽሑፍ ኣታ ወዲ ሰብ ብንእስነትካ ባህ ይበልካ፣ በዘን መዓልታት ንእስነትካ ልብኻ የሐጉስካ፣ ብመገዲ ልብኻን ብምጥማት ኣዒንትኻን ተመላለስ፣ ግናኸ ኣምላኽ ብዛዕባ እዚ ኹሉ ኣብ ፍርዲ ከም ዘቑመካ ፍለጥ ዝበሎ መክብብ 11:9። ንሕና እውን ዕብዳን መወዳእትኡ ፍርዲ ከም ዘለዎ ኣስተውዒልና ካብዚ ዕብዳን እዚ ሃዲምና ርእስና ገቲእና ክንመላለስ ይግብኣና። ስስዐ ወይስ ኣምልኾ ጣዖት። እዚ ስስዐ እዚ ኣምልኾ ጣዖት ምዃኑ ሃዋርያ ጳውሎስ ይሕብረና። ቆሎሴ 3:5። ኣምላኽ ብሰሪ ዝገብርዎ ዝነበሩ ኣምልኾ ጣዖት ንደቂ እስራኤል ይቐጽዖም ምንባሩ ርጉጽ እዩ። እዚ ኣምልኾ ጣዖት እዚ ኸኣ ኣብ ሓድሽ ኪዳን ብስስዐ ተተኪኡ ንረኽቦ። ሎሚ በቲ ዝረኸብናዮ ንኣምላኽ ኣብ ክንዲ ምምስጋን ምዕጋብ፣ ነቲ ዘይብሉ እውን ብልግሲ ኣብ ክንዲ ምሃብ ብስስዐን ልብናን ቀልብናን ተዘሪፉ ኣዒንትና እውን ዓዊሩ ነዝን ነትን እናተመጣጠርና መንፈሳውነትና ከይነዳኽም ካብዚ ክቱር ስስዐ ሃዲምና ይኣኽለኒ ምባል ክንለማመድ ይግብኣና። ፍትወት ስጋ። እዚ ኸኣ ንስጋ ዘድሊ ማለት ንመስተ፣ ንብልዒ ዘመልክት ስጋዊ ትምኒት እዩ። ሰብ ካብ ኣፍ ኣምላኽ ብዝወጽእ ኩሉ ቃል እምበር ብእንጌራ ጥራይ ኣይነብርን እዩ እሞ፣ ማቴዎስ 4:4። ከምቲ በዓል ዳንኤልን ብጾቱን በቲ ብልዕን መስተን ንጉስ ከይረኽሱ ኢሎም ጥረን ማይን ጥራይ ብምጥላብ ብልቦም ዝሓለኑ፣ ከምቲ በዓል ዳንኤል ብጾቱን በቲ ብልዕን መስተን ንጉስ ከይረኽሱ ኢሎም ጥረን ማይን ጥራይ ብምጥላብ ብልቦም ዝሓለኑ፣ ካብቶም ካልኦት ብጾቶም ንላዕሊ ኸኣ ገጾም በሪሁ ሃጢሮም እተረኽቡ፣ ዳንኤል 1 ካብ 8 ክሳዕ 16። ንሕና ኸኣ ከምኡ ብፍትወት ስጋ ተዓብሊልና፣ ብሰሪ ጥሜት ቃል ኣምላኽ ሓቢርና ወይ ማሲንና ወይስ ሜትና ከይንህሉ፣ ካብዚ ፍትወት ስጋ ወጺና ብግዜኡን ብዘይ ግዜኡን ቃል ኣምላኽ ከነንብብን ክንነብረሉን ይግብኣና። ጥንቆላ። እዚ እውን ብኣጋንንቲ ብዝምርሑ ሰባት ዝግበር ድግምትን ናይ ሓሶት ትንቢትን ፈውስን እዩ እሞ፣ ካብዚ ናይ ኣጋንንቲ ኣሰራርሓ ርሒቕና፣ በቲ ካብ ኩሉ ትንቢት ዝጸንዐ ቃል ኣምላኽ ጥራይ ክንምራሕ ይግባእ። ጽልኢ። እዚ እውን ምስ ዝኾነ ቤተሰብ ኮነ ዘመድ ወይስ ጎረቤት ወይ ከኣ ዓርኪ ብዝኾነ ምኽንያት ተለዓዒሉ ናብ ባእሲ፣ ቂም ዘምርሕ ክፉእ ትምኒት እዩ። ቃል ኣምላኽ፣ ዝከኣል እንተኾይኑስ ብኣኻትኩም ዝመጸ ምስ ኩሉ ሰብ ብሰላም ንበሩ ይብል። ሮሜ 12:18። ስለዚ ንጽልኢ ካብ ዝዕድም ዘበለ ነገራት ርሒቕና ደድሕሪ ፍቕሪ ክንስዕብ ይግብኣና። ቅንኢ። እዚ እውን በቲ ብጻይና ዝረኸቦ ሰናይ ኩሉ ክንሕጎስ እምበር ብቕንኢ ተለዓዒልና ክንጉህን ድቃስ ክንስእንን ኣይግባእን። ቁጥዓ። እዚ ኸኣ ሕርቃን ማለት ዘሕርቕ ዘበለ ነገር ኣብ ዝገጥመና እዋን ንሕርቃን ብዓቕሊ ተቋጻጺርና ሃዲእና ብትዕግስቲ ነቲ ዝገጥመና ዘሕርቕ ኩነታት ተጻዊርና ግቡእን ልኡምን ዝኾነ መልሲ ጥራይ ክንምልስ ይግብኣና። ሻራ። ምስ ኩሉ ሻራ ዘይብሉ ሕብረት ሃልዩና፣ ምፍልላይ ፍቓድ ሰይጣን ምዃኑ እውን ኣለሊና፣ ምስቶም ንኣና ዝመስሉ ሓደ ልቢ፣ ሓደ ብርኪ፣ ሓደ ሓሳብ ኮይንና ክንመላለስ ይግብኣና። ኣምላኽ ንሕብረት እምበር ንምፍልላይ ወይስ ንሻራ ኣይጸውዓናን እሞ፣ ካብዚ እኩይ ዝኾነ ናይ ሰይጣን ውዲት ወጺና ብሕብረት ንመላለስ። ዝርግርግ። እዚ እውን ከም ክስተ ዘይከኣል ዝተዘራረገ ማይ፣ ከምኡ ዝተዘራረገ ማለት ምስ ዓለም ካብ ዝተደባለቐ ህይወት ወጺና፣ በቲ ጥዑይን ሕዋስ ዘይብሉን ቃል ኣምላኽን ህይወት ክንመላለስ ይግብኣና። ቅትለት። ንሰባት ብኽፉእ ትምኒት ተለዓዒልና ብኣካል ኮነ ብልሳን ካብ ምቕታል ርሒቕና ንሓድሕድና ብሰናይ ክንተሃናነጽ ይግባእ። ስኽራን። እዚ ኸኣ ካብ ዝኾነ ዘስክር ዘበለ መስተ ሃዲምና፣ ተሓሪምና፣ ኣብ ክንድኡ ብመዝሙርን ምስጋናን ብመንፈሳዊ ቅኔን ብልብና ንጎይታ እናተቐነናሉን እናደረስናሉን ንሓድሕድና እናተዘራረብና መንፈስ ክንምላእ ይግብኣና። ኤፌሶን 5:18፣ 19። ጓይላ። ቃል ኣምላኽ፣ ሓሳረ መከራ ጸግብ ደኣ ኣሎ ይጸሊ፣ ሕጉስ ደኣ ኣሎ ይዘምር ይብል። ያዕቆብ 5:13። ሓጎስና እምበኣር ብመዝሙር እምበር ብጓይላ ኣይኮነን ዝግለጽ እሞ፣ ካብዚ ጓይላ ብኣካል ኮነ ብሓሳብ ወይስ ብምጥማት ካብ ምጽንባር ሃዲምና ብመዝሙር ንፈጣሪና ወትሩ ነመስግን። ካብዚ ኩሉ ክፉእ ትምኒት ስጋ ብስጋና ክንሃድም ስለ ዘይከኣለና፣ ከምቲ ጳውሎስ፣ "ኣነስ ብመንፈስ ተመላለሱ እሞ ትምኒት ስጋ ኣይክትፍጽሙን ኢኹም" ዝበሎ፣ ገላትያ 5:16፣ ገዛእ ርእስና ንኣምላኽ ብምሃብ፣ በቲ ሓይሊ ዝህበኒ ንኹሉ እኽእሎ እየ ብምባል፣ ፊልጲ 4:13፣ ነብስና ኣብ ኣምላኽ ኣማዕቂብና ክንመላለስ ይግብኣና። ኣምላኽ ብጸግኡ ይደግፈና። ኣሜን።